مسوعي كابنلاله عوشت شوعة توارح يسنبرة كفتن زتفالتنا لن آرح كوفيلنا شهبون تباحيلنا زعللنا لن معلتتات أمنا وحداتيا أتن معلتتات ساعتات تدميرا حدثوا من كواي ملأن يخند أنبر اتخن رخب كلنا زنبرنا يخنتات نسو نحدار تخون زئل شلو بحنك أوتا أب زنبرلون أنا ون نحدار زحرف كل ساعتن ننابراز خونا نودي أبز تبهلو زنبركو بركينا زتراخبنا أفكيريو يكونن ناب حدار ساعتنا كلتينا حدار نخنقبر بزنبرنا دليت تسمامينا نسو ودها فاتمن مبسحتي أحواتو أبدأ زنبروني يوم أنا كنا سدراي دخاتات يوم زنبرو فقر زمرحو حيوات ولا كويخون أنا نحدار زدلي عينة سب كوني يزرخبكو بزعبا مرعا زنبرو مدب انت نقراني إيكونوميون بيتساون زمتن صفح زبلا مرعا كقبر كم زحسابا نيجروني نايكلتينا بيتساب فتوتن زركبلو كخون تردادينا إذا حساب نولدي كنقروم سلزنبراني ندي نقر كوا انت نساقنا إذا خلو حسيبكم وزلخم سفح وراي أبني سب عيني كمتا وحليفو أبنا برخم زمزو ربحا فتسوم يبلون سلازي أبقزاخم نقس بلا نايفلتونا مدب عداليخم بقللو أحلفوه كابو بسترفقنا أب حداركم تصبق حيوات كوخانلكم يزدالي بلت الندي سفح وراي بزوح ما انصبقن حساب زلو وسبيو زئكب كله تحقيسو يمصكانيو سلازي بيزا خزاغالي اندحر حراي زبلك خوينو كم تزبلك زلخو كتقبر نغاريو تبلاني እሱ ግና እዘይ ተቀበሎን እዚ በአና ዝተጀመረ ነገር አይኮነን ምንም ነገር ካባኺ ይኹን ካብ ስድራ ኸይደልን ኩሉና ተይናት ክንወጻእታት ወለደዮም ክሽፍንዎ ቃልአትዮም ለዮም ይብለኒ ነይዲ ሓሳብ ፍርቁ ጎነ የተቀበለዮ ነይረ ናይ ሰብኣይ ዘረባ ግን ሙሉእ ብሙሉእ ተቀበልኩዎ ምክንያቱ ጓል ንስተይቲ ስለዝኾንኩ ድምቕ ዝበለ መርዓ ከሕልፈን ክርአ ዝብል መንፈስ እውን ምስቲ መንእሰይ ምዃነ ደስ ይዝብለኒ ካብ ቤተሰበይን ቤተሰቡን ማሕዙተይን ማሓዙቱን ብዙሕ ሰብ ኣብ መርዓና ተዓደመ ቤሎ መሪፀ ተኻረኹ ምስ ማሕዙተይ ነቲ መርዓይ ዘድምቕ ኣከዳድና ናይ ፀጉሪ ይኹን መመላኽዕታት ኩሉ ወፃእታት መርዓውዩ ተዓዲቑ ሒዝዎ ከም ዘይበፅሕ የለን እፍን ክደን ኢልና እቶም ዕለተ መርዓ ኸለ ብዙሕ ሰብ እዩ ተኣኪቡ ኣብ ከምዚ ዓይነት ውራይ ኣቲናይ ንፈልጥን እንዳበሉ ዝድነቑ ብዙሓት እዮም ጽቡቕን ሕማቕን ሰብ ዝርከበሉ ሰፊሕ መርዓ ምዃኑ ተዓዚበ ወለደይ ከምቲ ዝበሉኒ ንእስ በለ ድግስ ጽብ ዝበለ ዳስ ኣብ ገዛ ተተኺሉ ትብጻሕኩም ኢሎም ካብ ገዛ ብኽብርን ብዓቕሞምን ዝፈቐዱ ትሕት ዝበለ ውራይ ክሓልፍ እዮም ደልዮም ነይሮም ግን ኣይኮነን ኣብቲ ሆቴል ምስ ኣተው ዝረአይዎ ነገር ምእማን ኣይከኣሉ ዝኹሉ ገንዘብ ፈሲሱ ዳግማይ ኣይርከቦ ሳልስቲ የብሉ እንታይ ይዓብስ ብምዋል ኣብ ገዛ ዘይተገበረ ብዙሕ ኣይተሓጎሱን ዳርጋ ከተማ ሙሉእ ዝተዓደመሉ ብንሕንሕ ዝተገበረ መርዓይ ይመስል እዚኣ ትቐርያ ዘይበሃሎ ተደጊሱ መርዓይ ኣብ ሆቴል ደሚቑ ዋዕለ ወለደይ ናይ ቀረባ ቤተሰበይን ፈተውተይን ድግስ ተደጊሱ ጾታ ጎይላ ዓሚሩ ድሙቕ ምድላው ኮነ እናመሰይን ትኸይድ ወለደይና ሓደ ዓበይትን ብዝተመደባ መኻይን ብኽብሪን ናብ ገዝኦም ተሰነዩ መናእሰይን ማሓዙተይን ኣዕሩኽተይን ክሳብ ፍርቂ ለይቲ መርዑ ኸፃውቶም ሰዩ ናይ ብሓቂ ኣብ ሕይወተይ ከምዚ ዝበለ ዕድል መርካበይ ተሓጓሰይ ዝያዳ ኾነ ማሓዙተይ ዝፈልጡን ሰባት በቲ ዝነበረ ናይ ሓፍታም መርዓውዬ ምድለዋትን ውራይን ኣዝዮም ተገረሙ ከምዚ ዓይነት ሓፍቲ ዘለዎ ወዲ ኣበይ ረኸበቶ ብኸመይ ከተላልያ ናታ ክትገብሮ ክኣለት ብምባል ኣግራሞተን ገለጻ እቲ ጸዋታ እንዳዓመረ መጸ ወድን ጓልን ኣብ ማእኸል ጓይላ ተሓዋዊሱ ክስዕስዕ ጀመረ ሓንቲ ካባይ ብዕድመ ትበልጽ ትመስል ሰበይቲ ናብ መርዓውዬ ተጸጊኣ ካብ ኩሉ ብዝተፈለየ ብጣዕሚ እያ ትስዕስዕ ዝነበረት ንዓይን ንኡን ብጣዕሚ በብተራ እንዳቐረበት ተጻውተና ዝኾነ ይኹን ደርፈ የምልጠን ብጣዕሚ እያ ነብሳ ከም ቃሕቲ ኣትገብሮ መልክዓን ኣከዳድናኣን
ሃንደበት ንዝረአያ ወዲ ይትረፍሞ ንኸማይ ጓል ንስተይቲ ውቅብቲ ካብ ምዃና ዝተለዓለ ቀልብኻ እያ ትሰርቕ ኣዒንተይ ኣብኣ ተተኸላ ኣነ ቤሎ ስለ ዝተኸደንኩ እምበር ብመልክዓን በከዳድናኣን ንመርዓት ተድንቕ መልክዐኛ እያ ዝነበረት ናይቲ መርዓት ድምቕቲ ኮኸብ ኮይና ኣምሸየት ናብ መርዓውዬ ተፀጊዓ ክትስዕስዕን ክትሽክርከርን እንተላ ግና ሓፍቱ ወይ ቤተሰቡ ዶ ትኸውን ክንድዚ ዝኣክል ንኡ ንምሕጓስ እያ ትኸውን ትስዕስዕ ዘላ ኢለ ይሓስብ ንመርዓውዬ ብኢዱን በፃብዕቱን እንዳሓዘት ምስኡ ትስዕስዕ እቲ ቦታ ከኣኽላይ ከኣለን ኩሉ ኣማሊኡ ዝሃባ ዘመናዊት ጓል ሂዋን እያ ዝነበረት ኣነ ግና ቅዱስ ሓሳብ ሓሰብኩ ሰብኣየ ኣብ መዓልቲ መርዓ ብቕንኢ ክጥርጥሮ ይደለኹን መዓልቲ ሓጎስና ስለ ዝኾነ ምሳና ክሕጎስ ዝፀዋዕናየ ሰብ ከም ልቡ ክሕጎስ ምርዓይ ዝበለፀት ሓጓሲ ዝፈጥረልካ ምብላዕ ምስታይ ድግስ ይኹን ፀዋታ ብፅጋብን ብተሓጓስን ተዛዘመ ሰዓት እንዳመሰየ ስለ ዝኸደ ክቋረፅ ተገበረ ንዓይ ምስ መርዓውየን መሓዙተይን ኣብቲ ሆቴል ናብ ዝተዳለወ መደቀሲ ብኽብሪ እተዋኒ ሰብኣየ ነቶም መወዳት ኣዕርኽቱ ኸፋኖም ኣነ ድማ ምስ ደቂ ኣንስትዮ መሓዙተይ ነፃነት ስለ ዝረኸብና ደስ ኢሉና እናሰሓቕናን እንዳተፃወትናን እናዕለልናን እቲ ጌረዮ ዝወዓልኩ ቤሎ ከውፅኦ ይሕግዛን ነበራ ድሕሪ ድማ ናሕዋተይ ክወስደን ዝመፀ መኪና እናደወለ ምስ ረበሸኒ እተን መሓዙተይ እውን ብሓደ ምስ ኣሕዋተይ ከዳ ኣነ እውን ክሳብ መርዓውዬ እቶም ኣዕርኽቱ ቻው ክሳብ ዝብሎም ብጃማይ ቀይረ ሻወር ተሓፃፂበ ኣብ ዓራተይ ክፅብዮ እየ ብምባል ናብ ኣሕዋተይ ደው ኢለ ኣቲኽንዶ ክብለን ጀመርኩ ነብሰይ ተሓፃፂበ ክሳብ ዝምለስ መርዓውዬ ናብ መደቀሲ ናይ መፀን ኣብ መደቀሲ ኮይነ ኣብቲ ዓራት ኮፍ ኢለ ምምፃእ መርዓውዬ ይፅበ እንተንሱ ግና ብቐሊሉ ዝምለስ ኣይነበረን ምስቲ መዓልቲ መርዓይ ምዃኑ ድማ ካባይ ክፍለ ብፍጹም ኣይደለኹን ነይረ ኩነታቱ ክፈልጥ ቀልጢፉ ክመፅን ተሓቋቂፍና ኣብ ዕለተ መርዓና እታ ንኽትወግሕ ዝተረፈት ንእሽተን ሰዓት ናፊቐያ ስልኩ ግና የልዕልን ደጋጊመ ይድውል ምንም ከልዕለኒ ኣይከኣለን ብድሕሪ ናብ ዝኣትዎን ናብ ዝኸዶን ዝጨነቐኒ ናብ ሓፍተይ ደው ኢለ ኩሉ ሰብ ሰላም ዶ ኣትዩ ዝተፈጠረ ነገር ኣሎ ድዩ ኢለ ደጊመ ብምድዋል ፀገም እንተተፈጢሩ ሓቲተያ ምንም ፀገም ከምዘየለን ብሰላም ናብ ገዛ ከም ዝኣተዎ ነጊራትኒ ኣብ ዕለተ መርዓይ ከባቢ 2 ሰዓት ይኸውን እሞ ድማ ኣብ መደቀሲና ሰዓት ኣነ መርዓት ኮይነ መርዓውዬ ካባይ ምጥፍኦ ተሓሳሰበኒ እተን ናይ የደይ ዘረባ ልክዕ ግዲ ክኸውን እዩ ኣብቲ ውራይ መዓልቲ ዶ ብዛዕባ ሕማቕ ተዘሪብዎ ይኸውን እንዳበልኩ ነብሰይ ብጣዕሚ ጨነቅዋ ቅድሚ ሰብኣየ ምስ ብዙሓት ኣወዳት ፍቕሪ ተፃዊተየ ልቦም ወሲደ ብግዚኦም ድማ ንዓይ እውን ብፍቕሮም ክፅለል እዮም ዝገበሩኒ ህይወት ብዝግባእ ኣስተማቒረያ እየ እቲ ዝተረፈ ግና ብኸምዚ ተመርኤ ዘድንቕ መርዓ ክሕልፍን ክገጥመንን ግና ሓሲበ ፍጹም ኣይፈልጥን ግና እንታይ እሞ ይኹን ቀትሪ ክሕጎስ ውዒለ ምሸት እውን ምስ መርዓውዬ ክዘልልን ክስዕስዕን ኣምሴ ኣብ ኣጋ ምድቃስና ግና እንታይ ከም ዝሰምዐን ድዒ ኣይተመለሰን እዚ እንዳሓሰብኩ ንእሽተን ድቅስ ምስ በልኩ ምስቲ ሓሳብን ዝወዓልክዎ ድኻምን ግድዩ ድቃስ ሰዓረኒ ፍርቂ ሰዓት ዝኸውን ምስ ደቀስኩ ብድንጋፀ ካብ ምድቃሰይ ባሕሪረ ተላዓልኩ ፍርሕን ጭንቀትን ኣብ ውሽጠይ ኣትዩ ልበይ ተሸበረት ደገ ወፂ ክእልሾ ሓሰብኩ ኣብዚ መንጎ ግና ናይ መወዳእታ ስልኪ ደወልኩሉ ሓንደበ ተልዕለኒ ምስ ኣዕርኽቱ ኣብቲ ሆቴል መውፅኢ እየ ዘለኹ ብቐሊሉ ክፍልዮም ስለ ዘይከኣልኩየ ይቕሬታ ፍቕሪ ዘንጊዐኪ መጻኹ ይብለኒ ንእሽተን ጽኒሕሉ ድማ መጻ ብጣዕሚ ፈሪሐ ስለ ዝነበርኩ እቲ መደቀሲ ቆሊፈየ ነይረ ሰብኣየ ምዃኑ ምስ ኣረጋገፅኩ ግና ከፊተዮ ኣተወ ከምቲ ኣብቲ መርዓ ምሳይ ዝወዓለ ወዙን መንፈሱን ጽቡቕ ኣይነበረን ኩሉ ነገሩ ተረቢሹ እዩ ነይሩ ክዳውንቱ እውን ብዝግባእ ዝተኸደኖ ይመስልን ገጹ ደርቢዎ ነበረ ናፊቐዮ ስለ ዝነበርኩ ቀሪበ ክሓቕፎ ክብል ንኽረኽበኒ ዝተሓንጦ ይመስልን ዝተፈለየ ጨና ክጨኖኒ ጀሚሩ ግና ኣብ መዓልቲ መርዓይ ሰብኣየ ምስ ካሊእ ጓል ክብዕል ግይለ ፍጹም ኣይሓሰብክዎን እዚ ኩሉ ብጭንቀት ክጽብዮም ሴ
እንትመጽእ ይቕሪታ ከይሓተተኒ ስምዒታቱ ተዳኺሙ ስለ ዝነበረ ናብ ሻወር ኣተወ። ሻወር በፂሑ ክሳብ ዝምለስ ብትዕግስቲ ተጸበኽዎ። ካብቲ ዝነበሩ ንእሽተን ናይ ገጽዎ ዝተመለሰ ዘጋጥሞ ነገር ከይሕሉ ሓተይተዮ። ምንም ዝተፈጠረ ነገር ከምዚ የለ ግና ድማ ናይቲ ዝወዓልናዮ ድኻም እዩ ንስኺ ደኸም ክንዲኺ ኢሉ ሓተተኒ። ኣይ ናትካ ገዲዱ እምበር ሓቂ ኸያኻ ደኺመይ ዘለኹ ይብሎ። ሕቁ ይሁን ንደቀሰ ኣነ ኸፍቲ ዝጸናሕክዎ ዝገደደ ኩነታቱ ከድንግጸንን ከፍርሐንን ጀመረ። እንታይ ደዓዩ ዝኸውን ዘሎ ይብል ንበይነይ ሰማዒ ዘይብለይ ይዛርብ። ብርግጽ ኣነ እውን ደኺሙኒ ስለ ዝወዓለ ዘይተናኸፈኒ ሕጉስቲ እየ ግና ምስቲ መዓልቲ መርዓ ምዃኑ ግና እንተገደደ ተሓቋቒፍካ ምድቃስ ዘይምንባሩ ግና ድቃስ ክወስደኒ ይከኣለን። ከምዘይ ድቀስ የለን ክወግሕ ከባቢ ንእሽተን ደቀስኩ። ንግሆ ተላዒልና ቁርሲ ናብ መደቀሲና ክመጽእ ሓተትክዎ እንተንሱ ግና ኣይ ኣብ ታሕቲ ወሪድና ኢና ንቆርስ ይብለኒ። ሽዑት ሒዘ ዝሓድመኒ ዘለዎ ምዃኑ ተገንዘብኩ። ብዛዕባ ሕድሮም ሓውስተይ እናደዋላ ክሓታኒ ጀመራ። ከመይ ሓዲርኪ ቀልጢፍኪ ተላዒልኪ ይብላኒ። ኣነ ግና ዳርጋ ንበይኒ ዝሓደርኩ እዩ። መዓልቲ መርዓይ ዝኣክል ንምንታይ ተገዳስነት መርዓውዬ ዘይረኣኹ ብዝብል ኣመና ሓረኩ። ከምቲ ኢለ ወቂበ ደሚቐ ኩሉ ክጥምተኒ ዝወዓልኩ መርዓቱ ንምንታይ ገጹ መሊሱ ደቂሱ ሓዲሩ ክሓስብ ድሕሪ ምጽናሕ ድሓር ግና መሊሰ ንባዕለይ ደኺምዎ ክኸውን ይኽእል እዩ ብማል ሓሰብኩ። ኣብቲ ሆቴል ንሓሙሽተ መዓልቲ ጸኒሒትና። እዚ ማለት ድማ ቤት ሕጽኖት እዩ። መሓዙትናን ፈተውትናን ናብኡ እንዳመጹ ይርዩና ምሳና ይጻወቱ ነበሩ። ይኹን እምበር ኣነ ብጊዜ ኣቴ ይድቅስ። መርዓውዬ ግና ምስ ኣዕሩኽቱን መሓዙቱን ክሰተምስዩ መጺ ይድቅስ። ከምዚ እንዳበልና ንሰለስተ መዓልቲ ርክብ ከይፈጸምና ጸናሕና። ዝኾነ ነገር ከም ዘሎ ክርድአኒ ጀሚሩ እዩ። መርዓውዬ ምስ ኣዕሩኽቱ ክሳብ ዝጻወት ኣነ መስተ ብዙሕ ስለ ዘይሰቲ ክዕርፍ ኢለየ ከምቲ ልሙድ ዝወጻኹም። እታ ሞባይል ወልዒለ ኣብቲ መደቀሲ ቻርጅ እንዳገበረት ስለ ዝጸናሕትኒ ኣልኢለ ናብ ሜሴንጀር ኢሞ ናብ ኩሉ ነገር ይኣቱ። ምሽጥር ናይ ሰብኣይ ከምዚ ምዃን ፈሊጠ ዝተለኣኣኽዎ ቪድዮታትን ፎቶታትን ኣቴ ምርኣይ ቀጸልኩ። እታ ኣብቲ መርዓ መዓልቲ ምስ ሰብኣየ ክስዕስዕ ዘምሰየት ጓል ኮይና ረኺበያ። ከመይላ ብሓደ ምሸት ክኸውን ክኢሉ ዝኾነ ተወሳኺ ርክብ ክህልዎ እዩ ኢለ ምእላሽ ቀጸልኩ። ኩሉ ብዛዕባ መን ምዃና ሙሉእ ሓበሬታ ኣብኡ ረኸብኩ። ኣዒንተይ ብንብኣት ተሓጸቡ። ኣነ ንበይነይ ደቂሰ ክበካ ሓደርኩ። ንጽባሒቱ ንግሆ ተላዒለ እቲ ኣብ ሞባይሉ ዝረኣኽዎ ተዛሪበዮ ክፍልዮ ደለኹ። ሓንደበት ግና ከይዛረብክዎ ተደዊልዎ ወፂ ኸደ ኣደይ ክትርኤኒ ናብ ገዛይ መጸት። እቲ ሰብኣየ ዝገበሮ ኩሉ ነጊረያ። ተዛሪበ ምስ ነፈሰለይ ግና ንምንታይ ነገር ክዋይለ ውሽጠይ ተረበሽኩ። ምክንያቱ እቲ ሓቂ ካብ ባዕሉ ይሰማዕኽዎን ፍትሕዮ እንተበለትንኸ እዚ ጉድ ዓዲ ምስ ፈለጠ ኣብ ሰሙና ተፋቲሓ ዝብል ሕሜት ከስገአኒ ጀሚሩ። እታ ኣብ መዓልቲ መርዓይ ምስ ሰብኣየ ርክብ ዝፈጸመት ጓል ናይ ቅድሚ ሕዚ ኣብ ዩኒቨርሲቲ እናሃለዉ ዝነበረ ተፍቃሪቱ ምዃናን ኣጋጣሚ ኣብ ደገ ጸኒሓ ምስ ተመለሰት ይምርኦም ህለዉ ስለ ዝነገራ ሓንደበት መጽያ ሰርፕራይዝ ከም ዝገበረቶ ፈለጥኩ። ቅድሚ ታሽዓለይቲ ብዛዕባኣ ብጣዕሚ ዝፈትዋ ኣፍቃሪት ከም ዝነበረቶ ስለ ዝነገረኒ ይፈልጥ ነይረየ። ግና ድማ ከምዚ ኢላ ኣብ ዕለተ መርዓይ መጽያ ሓጎሰይ ትምንጥለኒ እያኢለ ፍጹም ኣይሓሰብኩን። ብድሕሪ ታለይቲ ምስ ኣርክብ ምስ ፈጸሙ ድማ ሓዳሩ ክገብርን ንሳ ስለ ተፍቅሮ ደኣ እምበር ንዛ ምሽክን መርዓትካ ክትብድል ኣይደልን። እዚ ሓሊፉ እዩ። እዚ ምሽጥር ሰበይትኻ ክትፈልጦ ይብላን። ብቕኑዕ ልቢ ቀረባ እቲ ምሳይ ዝገበርካዮ ነገር ረስዓዮ። ንሰበይትኻ ግና ይቕሬታ ክትገብረለይ ኢልካ እቲ ኣብ መርዓኣ መዓልቲ ኣብ ርእሲኣ ዝገበርካዮ ከይትነግራ ፈጺማ ይቕሬታ ኣይትገብረልካን። ክቡር ሓዳርካ ከይትበትን። ኣነ ካብ ሕዝን ድሓር ካብ ሕይወትካ ወፂልካ ኣለኹ። ንሱ ግና እንታይ ከም ዘጥዓመቶ እንድዒ በቲ ዝገበሮ ተግባር ሓፊሩን ተሰኪፉን ምሳይ ርክብ ክፍጽም ከም ዘይከኣለን ዝገልጽ መልእኽቲ ዝተጻሓፍዎ ኣንበብኩ። እዚ ድማ
ولا حدا نجر كي حبأخو ندي زرزيرة نجر قوة أديقنا زي تتصبخو وملس حبتني اندحر زي دالي كنيرو بجيجو أي متناسح النيرو سلازي نأخذ اللي كبري لعلم مخان فلاتي نباخي كقربن بفقري كل نجر رسيو كقربكي كتجبر تخلي ختبلني ببلحة الدي عزي تدنقو زجير كاني كم زفت إمكالي كيبالكي سقيلك حدارك قدسلي سلس بلت الندي نخباب السلست عمت مخرج دي تقبله حدق والعولدكو سبعيه اتمشتر زي فلت سلز مسروز نبرة بب معلت مر أنا يخبر أنا جنا إذا معلت خذكر أتي زعللو نبهلنا يندمج أسلس ربشني عيدالي النيرة والعمز ولدكو نسب أيه كفكرون كفتون ولا كنت خاركو جنا أتعلت أن مزأت تربشني سلامي تزرقلي أتا معلت مخبر مخقرفو مخنيات فطيرة أبكندا زتولدنا له معلتي بمخبر كنقيرو ينقرو انت نسوقنا نعخي اتمثل كبرت بعلت حداري سرخب كلها معلت فليتيا بزقبا كخبراي يسدلن دابلا نخرس اي كعلن انتي مقباري حشني انتي خقبر بجاخم نيماكي ميديات خطاتلتي حساب رئيتوخم لقسو لي كل شاب أمر أي معلت زفت أمو نقر تزيب لاني وشت أي وني ربشاني انتي تمخروني